እቲ ዝመጽእ ወለዶ መጺኡ ኣሎ፣ ተስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብድሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ፣ ነስትዮ፣ ነጽግቦ፣ ነማምቆ፣ ጋቢ ንደርቦ፣ ነሰንዮ፣ ነኽብቦ፣ በቲ ሩባ፣ በቲ ጎቦ፣ ምስ ዓበየ ክዓጅቦ። ይመሃር፣ የጽንዓዮ፣ የንብቦ፣ እቲ ባህሊ፣ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ። ኣደ ስዉእ፣ ኣደ ጅግና፣ መዓንጣኺ እሰርያ ብገመድ፣ መስዋእቲ ደቅኺ፣ ጅግንነት ደቅኺ ኣይኮነን ንሓመድ። ዓመት ዓመት፣ ኣንቱም ሰባት፣ ካንዲ ተሳኢኑ፣ ተሳኢነን ወራዙት፣ ከመይ ድዩ እቲ ባህልና? ኣብ ክንደይ ድያ ትድበስ ሓዘንተኛ? ርብዒ ዘበን ሓሊፉ 30 ተሚሙ፣ ኣብ ማእሲ ተዓጺፋ ርእሳ ብድርሙሙ፣ መዓንጣኣ ተኣሲሩ ብገመድ ሓሊቑ፣ ንብዓታ ተጸንቂቑ። ኣንታ፣ ኣንታ መን ኢኸ ክድብሳ? ንባዕሉ ዘሕዝን ፋሕ ጭንግራሕ ኢልና ናብ ኣርባዕተ መኣዝን፣ ኩሉ ሓዘንተኛ ቅዱምን ድሑርን። ዝኸውን እኳ ትሪኦ እንድያ ዘላ፣ ኣብራኻ ብዕጹፉ ተኾርምያ ኣብ ገበላ። ኣይቀበጸትን ግን፣ ኣዒንታ እንዳጸሞቐት ተማዕዱላ፣ ዝድብሳ እንተረኸበት ልኻይ ዘንብረላ። እዛ ጅግና ኣደ፣ እወ ንባዕላ ሓየት፣ በኹርን ሕንሳስ ልደን ዘወፈየት፣ ካብኣ ትገድድ እውን ተመሓዝኣ ኣላ። እወ፣ ወላ ሓደ ፈውሲ ማሕላ። ካብ ሓሙሽተ ስዉኣት፣ ገሊኦም ኣብ ሻዕብያ፣ ገሊኦም ኣብ ሓርነት። በይነን ተሪፈን ሕጂ ምስ ኣዳንኣ ጅምዓ፣ ናይ ቀደም ዘኪረን ብናፍቖት እንዳነብዓ። ሓቀን እየን። ዘየንብዕ መኣስ ኮይኑ፣ ገደና ጣሕሲሱ፣ ሕጊ እንዳባ ፈሪሱ፣ እኽሊ እንዲ ሓሪምዎ፣ ሽሻይ ርሒቕዎ። ኣየወ፣ ደቃ መሪቓ ዘፋነወት፣ ቅናታ ገጥ ኣቢላ፣ ውላዳ ኣጽጊባስ ንሰውራ እኮ ዓንጊላ፣ ጥሒና፣ ለንጢጣ፣ ቅጫኣ ሰንኪታ፣ ብምንክኻት ፈትፊታ። እቶም ገድሊ ምስ መጹ ኣብቲ ገዛ ገገኒዓ ድጋም ሃንዛ፣ ሃብዎም እስከ ሃብዎም። ካብቲ ብራሕ ልቦም ክዝሕሎም ብጸሓይ እንድዮም መጺኦም፣ ንሃገሮም ኢሎም ኣደኦም ትደፋእ በረኻ ሰፊሮም ክትብል እንከላ ቅናታ ዘው ኣቢላ፣ ሽዑ ዘይረኣየ እሞ ከመይ ኢሉ እዩ ክኣምን ሕጂ ተኾርምያ ኣብ ጎደና ክትልምን? ደሓር እንደሞ ጠሊሞማ በዓል በሊዐ ኣሉ ኢዳ ነኺሶማ። ብጸልማት ምስ በርሐ ወገግ ኢሉ ምስ ወግሐ ኣዛን ተኣዚኑ ኮይኑ ግዜ ስግዳን ጸናጽል ምስ ተቓጨለ ኣብ ቤተ ክርስቲያን ሽት ናጽነትና ምስ ተወልዐት ባንዴራና ኣብ ቅርዓት ምስ ኣንበልበለት ሽዑ እንደሞ ጠሊሞም በዓል በሊዐ ኣሉ ኣብ ኮረሻ ስልጣን ኩጢጥ ምስ በሉ። ክትኣቱ ከላ 20 ሰነ ዓመት ዓመት እዛ ክብርቲ ዕለት ንናጽነት ዝወለደት እቲ ሽምዓ እኳ መን ክገዝኣላ? እቲ ላምባ ጋዝ ግን ወሊዓቶ ባዕላ። ብንብዓት እንዳሕነቕነቐት ኣብቲ ስእሎም ዓይኒ ዓይኖም እንዳረኣየት ብጅግንነቶም እንዳተሓበነት ከም ፍኖተ መስቀል ናብ ኩሎም እናሰገደት ከይወደአት ዕላላ ላዕሊ ሰቒላቶ ስእሎም ከይስበራ ኣብቲ ንእዲ ተጊራ። ኩሉ እንድያ ፈሊጣቶ ሎሚ። ሎሚ ኸኣ ኢለዮ ድሮ ኮይኑ ዓሚ ንሱ ወቲ ጠላሚ። ምስ ተቐበልዎ ኣብቲ ዓዲ ጓና ቀይሕ ምንጻፍ ኣብ ጎደና ሓሽከት ከቢባቶ ዓጀውጀው ኣድሂብሉ ኣብ እንዳማቱ ባይቶ። ኣይከሰርናን ንብረትና መሊስና ሓደ ህዝቢ ኢና ንስኻ ዶክተር ኣብይ ባዕልኻ ምርሓና። ብታሕጓስ ተፈንጭሑ ኣፍ ልቡ እንዳወቕዐ ሕቡእ ኣጀንድኡ ደኣ ሽዑ እንድተቐልዐ። እዚ ኩሉ ሃለውለው ኣደ ስዉእ ጅግና ሰሚዓቶ እያ ብእዝና። ሽዑ ተባእ ኢላ ተባእ ጓል ኣቦኣ እቲ ገመድ በቲኻ ካብ መዓንጣኣ። ገመድ ጥራይ እኮ ኣይነበረን ተወሲኽዎ እዩ ሔሮ። እቶም ጀጋኑ ምስ ጠለሞም ኣኪቡ ዒራዒሮ። ክንዲ ዝበሉ ፍትሒ ይንገስ፣ ኣደ ስዉእ ትደበስ፣ ባይቶና ይተኸል፣ ቅዋምና ይተግበር፣ ምስ ዓለምና ንዛተ፣ ሕሳብና ንግበር። እዚ መንደላይ ተመን እንዳፈለጥዎ ቅድም ከየብልዎ ዓውድና ደፊኑ ጎዳጉዲ እንዳፈሓረ፣ ክንደይ ጀጋኑ ኣብኡ እንዳቐበረ፣ መንእሰያት እንዳሓየረ፣ ኣቡን ኣየኽብር በዓል መስቀል፣ ሸኽ ኣይብል በዓል ቁርኣን፣ ንኹሉ ምድጓን። ኣደ ስዉእ፣ ኣደ ጅግና፣ ተወዲእዋ እዩ ኩሉ፣ ጽን ኢልኩም ኣስተብህሉ። ካብ መንበሩ ኣውርድዎ ዝተኹላ፣ ከይልክመኩም ድሕረይ ሳዕሪ ትብቆላ፣ ከምቲ ናይ ኣድጊ ምስላ። ሰሚዕኩም ዶ እዞም ደቀይ? ንሕድሕድኩም ተፋቐሩ፣ ተኣኪብኩም ምኸሩ። ይምርሑኹም ወራዙት ለባማት፣ ተኣከቡ እስከ ኣብቲ ቅርዓት፣ ጭቃ ዓዲ ምረጹ። ከቢሮም ዘኽብሩ፣ ሃገሮም ዘመሓድሩ። ኣቐዲምኩም ግን ግራትኩም ሕጸሩ፣ ማል ጎረባብቲ ከይጥሕሱ ሰቐለይቲ። ሽዑ እቲ ግራት ድኹዑ ደኩዕዎ፣ ጸጊእኩም ድገምዎ። ክንደይ ዓመት እንድዩ ቀዲሩ ዘርኢ ሃሪምዎ። ሽዑ ክፈሪ እዩ ሽዕበት፣ ምስ ተዘርአ ትድበት። ገደናና መሊኡስ ክፈስስ እዩ በረኸት። ስደድዎም እቶም ቆልዑት ይመሃሩ። ኣብ በረኻ እንዲስፊርዎም ክድንቁሩ ይመሃሩ እስከ መራመሩ። ገሊኦም ደያኑ ሓኻይም ሃነጽቲ ገለ ብሰማይ ክበሩ። ክንከብር ማዕረ ዓለምና ክንስራዕ፣ ኤረይ ተሃኒጻ ኣብ ዓለም ክትኩላዕ። ይእተባ ውሻጠ ኣምጽወን ተን መርዑ፣ ክፈርያ ክጸግያ ክመልኦ እቲ ቅርዓት። ይለቕለቕ እቲ ህድሞ ይሰለም እቲ ንእዲ። ይሰርሑ ድኳታት ክንቅረብ መኣዲ። ሽዑ እያ ትድበስ ኣደ ስዉእ ጅግና፣ ጋባኣ ተጎምጊማ ርእሳ ተሓኒና፣ ርእሳ ተቖኒና ኮፍ ኢላ ኣብቲ መንበር ዕላማ ተሓኒና። ሽዑ እያ ትድበስ በቃ ታሪኽ ምስ ነገረቶም ደቂ ደቃ። ዘለኣለማዊ ዝኽርን ክብርን ንስዋኣትና። ዓወት ንውጹዕ ህዝቢ ኤርትራ። ቀድሽ ንቕሎ ኣዴታ። ጅግናዬ ነይረ ወናኔ ንቕሓትን ቅልጽምን፣ ሕጂ ግን ጃጀ ነዛ ነብሰይ እኳ ኣይኣምን። ሞይተ ከለኹስ ጥዕና እልምን፣ ሞይተ ከለኹ ጥዕና እልምን። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።